سلام كبرات تخاتاتلتي channelنا كم يكنيهم سلام انت عنان نخلهم الناتمنه نلومي حانت أزيا قداسيت من الواتون بزحات كزارو بلا زيدليو جنكا أوشت نفس وكف جزاز الله زعبا حيزلكم متيلهم كم زفلت سدت نبزحات كابانا نايت مرتن سرحن عدل ذهبنا نجريم جندما إذن نبرو زلنا نبرا بحكي اتنو مني وزنبر ناديو ويس أوشتو بزح قنزان زيد اللي وددرن نايسنا لبونا تغطن حبيلهم نلومي أبزا فيديو نهزبنا أب سدة زباس هجون زجأنغن كاب سلام زخول أنان زلو حموش تعبيت محبراو نتبتات كنرينا زوم نتبتات زيهم كاب جبانا جميرو كساب أمرونا زتنكفون زدهسوسونيم كساب موداتا مسايت انحو من البات تفتح أبيدنا خلو سلازغل قدمي مجمارنا نزا فيديو لايك مقبار ايترسعو نچانلنا حدش زهونكم دما سابسكرايب كتقبرو نازخا خوركو حجن ابت مدب كسغاغروكمي سناي مكتتال اب سدت كاب زچنقونان سنامراوي صقطي كاب زسعبلنا زلو عبيت محنقوتات اتقداماي سبات انتاي يبلوني وي سبات بزعباي انتاي يبلو اب زبلا تحساسبا زتمركوسه وي زتدغفه قدي انابرايو أبز حج أوان مجم سدة زلنا سبات بزح جزء نرأسنا زي كونه نسبيلنا إن نبر زلنا أنت تبهله مجنانا يكونان اسكهدي إلنا حنساب نفسنا نحتاج سلام انتينا أبز تفرالي أجات عمتاتن محبرة ودقساتن زي عقمنان زي نقولن وصايتات نقبر زلنا نابنا تقول دايمر عن وسد تلت متعمتي حدارك قبري دليو إزي صبقن سناين نجريو أتتساقم زخون زلوجن مبزحت وجزء ኣብ ናይ መርዓት እንብል ንሳቶም ማለት መርዓትን መርዓውን ብዝደልዩ ኣገባብ ዘይኮነ ሰብ ብዛዕባ ጽምብል መርዓና እንታይ ይብል ወይ እንታይ ክብል እዩ ካብዛ ሓሊፉን ወደ ገለ ኳ መርዓኡ ከምዚ ገይሩ ይሕሊፎ ነይሩ ናይ ጓል እገለ መርዓ ኳ ብከምዚ ይሓሊፉ እናተባህለ ኣብ ስደት ንዓመታት ጨፈፊሎም ዝኣከብዎ ኣሽሓት ዶላራት ኣብ ሓንቲ መዓልቲ የጥፍዎ ብጣዕሚ ዘሕዝን እዩ ገለገሊኦም እውን ንሓደ መዓልቲ ማለት ንመዓልቲ መርዓ ተባሂሉ ካብ ባንክ ተለቂሖም ካብ መጠን ንላዕሊ ዓብን ገፊሕን ናይ መርዓ ጽምብል የካይዱ እዚ ንሓደ መዓልቲ ተባሂሉ ናይ ዓመታት ዕዳ ምስካ ማለት እዩ ልክዑ መዓልቲ መርዓ ኣብ ህይወት ናይ ሓደ ሰብ እቲ ዝዓበየን ዝደመቐን መዓልቲ ክኸውን ይኽእል እዩ በዚ ምኽንያት ድማ እቲ ሰብ ተሓጒሱ ተሕልፎ ጽቡቕ ነገር እዩ እቲ ዝጽላእ ዘሎ ግን ኣብ ዘይዓቕምኻን ተዓዲኻን እትገብሮ ውራይ እዩ مزي بزتأساسر بجاكا أب مرعى أب معلتاوي نابراناون تمساساليو نابنت حدثب من قست أبزهابو غزا مالت سوشيال هاوسينج إنا نبرة بيل كخفل إنا تشجرة أبدقاقن ناي 50,000 دولار مكينا خزوري دلي ويدما يغزق مالتيو سلمنتاي مهنياتو كنو وادا درس لن دلي إذا ناي شمو نابرازي نبوزحات حواتنا أم ناي چنكت عزقتي شميمو مالوم سبات عدوهم كخفلو ليتن كثر يسرحو عرفت يبلومن مسدقومن سدرؤمن جيزي يبلومن اتزحزن دما اذا نغرزي نعهات راي ديكونه نتوم مسخا زنبرو دق خان سدرخانون بتناتكا وددر تጨኒቆም ከም ዝነብሩ ይድገብር ስለዚህ ካብዚ ሰባት እንታይ ይብሉኒ ናይ ዝብል ማእሰርቲ ማዓስ ከም ንላቀ ክንሓስበሉ ዘለና ግዜ ሕጂ እዩ ኣብ ስደት ካብ ዘጨንቁናን ዘባሳጩናን ዘለው ካልኣይ ነጥብ ድማ እዚ ንማሕበረሰብና ኣዝዩ ኣሸጊሩ ዘሎ ጉዳይ ሕሜትን ምፍጣጥን እዩ ኣብ ስደት ሓደ ዓቢ ጸጋ ኣለና ንሱ ድማ ምትሕግጋዝ እዩ ሰብ ክሓምም ከሎ ክሓዝን ከሎ ንበጽሕን ተሓጋገዝን ኢና እዚ ድማ ዝነኣድን ክቅጽል ዘለዎን እዩ ግን ድማ ሰብ ብህይወቱን سلامن إنها اللوه سلامنتاينا خمس جيرنا زين حبحبون زين التابعون دما حتى زفتر قدايم ود إجلكو بيزنس كفيتو قال إجلة فاتحة إجلكو ورقة يبولون زبل زيد اللو ورثات بفلا بسوشيال ميديا زلو حميت نوز حسابات عمرهم كان زبالاشو يقبرالهم ناي سبات ولك أو قداي مادت برايفسي زي مكببار عبت أجم يمتسالو نحدثت مسرخب كايو انت هتسرح كندي تركب وي كندي دموزكا معاسي هتمرعو معاسي هتولي زبلو حتوتات زحتو سبات ازيوم بزحتهم ازي نعنا مالت نوتهم حتتي نبوري مثلنا يخون
ግን ከዓ ነቲ ዝሕቶ ዘሎ ሰብ ዓቢ ጸቕጢ ማለት ፕሬጀር ይገብረሉ እዩ ምናልባት እቲ ሰብ ብናይ ጥዕና ጸገም ይሽገር ይህሉ ምናልባት ስራሕ ይደሊ ይህሉ ነቲ ዝነብሮ ዘሎ ጭንቀት ኣብ ክንዲ ነቃለሉ ድማ በዞም ዘይድልዩን ዘይምልከተናን ሕቶታት ጌርና ነጨንቆ ኣብ ስደት ክንነብር ከለና ነፍሲ ወከፍ ሰብ ናይ ገዛ ርእሱ ቃልሲ ኣለዎ ስለዚ ኣብ ክንዲ ሕሜት ምትብባዕ ኣብ ክንዲ ምፍጣት ድማ ምክብባር ክንለምድ ከም ዘለና ይጽናሐለይ ዘይባሃሎ ጉዳዩ ኣብ ስደት ካብ ዘጋጥሙና ዘለዉ ዝዓበዩ ብድሆታት ተሳልሳይልና ሒዝንያ ዘለና ድማ ጽምዋዩ እዚ ጉዳይ ብዙሕ ኣይንዛረበሉን ኢና ግን ከዓ ንብዙሓት ኣሕዋትና ውሽጦም ዝበልዖም ዘሎ ጉዳዩ ኣብ ዓዲ ማለት ኣብ እቲ ዝነበርናሉ ዓዲ ክንነብር ከለና ጎረቤት ኣሎ ቤተሰብ ኣሎ ምሸት ተኣኪብካ ቡን ትሰቲ ኣብዚ ዘሎ ማሕበራዊ ምትእኽኻብ ድማ ንህይወትና የመቁሮ ነይሩ ኣብ ስደት ግን ህይወትና ዳርጋ ናብ ሮቦት ተቐይሩ ዘሎ ካብ ስራሕ ናብ ገዛ ካብ ገዛ ናብ ስራሕ ብፍላይቶም በይንኹም ትነብሩ ሰባት ወይ ድማ ስድራኹም ኣብ ዓዲ ገዲፍኩም ዝመጻኹም እቲ ናፍቆትን ጽምዋን ቀሊል ከም ዘይኮነ ርዱ እዩ ወላቶም ስድራኹም ትነብሩ ዘለኹም እውን ብሰንኪ ናይ ስራሕ ሰዓታት ብዝሒ ሓቢርኩም ኮፍ ትብሉሉ ግዜ ይብልኩምን ብዙሓት ሰባት ዲፕሬሽን ወይ ጭንቀት ይሕዞም እሞ ንገለ ሰባት ከማኽሩ ምስከዱ ሓበሻ ዶ ይጭነቕ እዩ እንታይ ኸ ዲፕሬሽን ኢልካ ዘረባ ተባሂሉ ይሸፋፈን ሰብ ብደገ ይስሐቕ ብውሽጡ ግን ብጽምዋ ይቃጸል ስለዚ ክቡራት ተኸታተልቲ ሓሊፍና ናይ ዕረፍቲ ግዜ ኣብ ንረኽበሉ እዋን ነፍስና ክንርስዕ የብልና እዚ ንነፍስና ክንዕርፍ ምስ መሓዙትና ክንራኸብ ኣለና ምክንያቱ ገንዘብ ጥራይ ዘይኮነ ናይ ኣእምሮ ሰላም እውን የድልየና እዩ ናይ ኣእምሮ ሰላም ዘይብልካ ገንዘብ ዋላ ኣሽሓት ዋላ ሚልዮናት እንተረኸብካ ትርጉም ዘለዎ ኣይኮነን ስለዚ ቀዳምነት ንናይ ኣእምሮ ሰላምና ክንጽዕር ክንክእል ኣለና ሓደ ካብቶም ንሕዋትና ኣዝዩ ደጨንቆምን ደሸግሮምን ዘሎ ጉዳይ ካብ ዓዲ ዘለዉ ቤተሰብ ዝመጽእ ትጽቢት እዩ ርግጽ እዩ ወለድናን ስድራናን ክንሕግዝ ግዴታና እዩ በዚ ድማ ኣዚና ክንሕበንን ክንኮርዕን ይግባአና ግን ከዓ ጸገም ዝፍጠር እቲ ትጽቢት ካብ ዓቕምና ንላዕሊ ክኸውን ከሎ እዩ ኣብዚ ንሕና ንገዛ ክራይ ንመኪና ኢንሹራንስ ንኻልኦት ወጻኢታት ወዘተ ክንከፍል ስራሕ ውዒልና ስራሕ ኢና ንሓድር ዘለና ካብ ዓዲ ግን ኣይፎን ዘይሰደድካለይ ብራንድ ክዳን ዘይለኣካለይ ዘይሓወልካለይ ዝብል ዘይእዋናዊ ሕቶ ክመጽእ ከሎ ብጣዕሚ ይሕምም እዩ ንሳቶም ማለት እቶም ኣብ ዓዲ ዝቕመጡ ከምቲ ኩላትና ዝመስለና ነበረ ኣብ ስደት ማለት እዩ ዶላር ካብ ሰማይ ዝወርድ ወይ ድማ ከማና ዝነጥብ ወይ ሓደ ሰብ ብጣዕሚ ሽግር ዘይብሉ ገለ ከምኡ ጌርና ኢና ንሓስቦ ነርና ንሳቶም እውን ከምኡ ጌሮም ንሓስቦ ከምኡ ተሓስቦ እውን ነውሪ ይኮነን ምክንያቱ ዝፈልጥዎ ነገር ስለ ዘይብሎም ማለት እዩ ኣብዚ ግን ናትና ተራ እንታይ ክኸውን ይኽእል ኢልና ክንሓስብ ክንክእል ኣለና ንሱ ድማ እቲ ንሳቶም ሒዞሞ ዘለዉ ጌጋ ርድኢት እቲ ገሊኡስ ካባና ዝነቅል ኮይኑ እዩ ድስማዓካ ምክንያቱ ንሕና ነቲ ኩነታት ብግልፂ ስለ ዘይነግሮም እዩ ክሓቱና ከለዉ ደሓኔ ኩሉ ሙሉእ እዩ ዘሎ ኩሉ ነገር ጽቡቕ ምቾት ከም ዘለና ጌርና ኢና ሸፈፍ ኢልና ንሓልፎ እዚ ከዓ ሕማቕ ርድኢት ወይ ድማ ጌጋ ርድኢት ከም ዝሕዙ ዝገብሮም ዘሎ ግን ከዓ እቲ ሓቂ ብዙሓት ኣሕዋትና ኣብ ስደት ብናይ ገንዘብ ጸገም ይሽገሩ ከም ዘለዉ ዝርዳኣሎም ስለ ዘየለ እዩ እዚ ዘይምርድዳእ እዚ ድማ ኣብ መንጎ ስድራን ደቆምን ዘሎ ፍቕሪ በቲኹ ናብ ቅርሕንቲ ይቕይሮ ኣሎ ስለዚ ክንዘራረብ ከለና ሓቅን ግሉፅን ክንነግሮም ይግባእ እቲ ሓምሻይ ናይ መወዳእታን ኣብ ስደት ዘሸግሩና ዘለዉ ማሕበራዊ ጸገማት ድማ ኣተዓብያ ደቅና እዩ እዚ ተዛዓበየ ጭንቀት ናይ ወለዲ እዩ ደቀይ ቋንቋይ ክዛረቡ ድዮም ባህለይ ክወርሱ ድዮም ወይስ ጠፊኦም እዮም ክተርፉ ዝብል ፍርሕ ኣሎ ኣብ ስደት ቆልዑ ዝዓቢሉ ባህልን ንሕና ዝዓበናሉ ባህልን ኣዝዩ ብዙሕ ፍልልይ ከም ዘለዎ መቸም ኩላትና ንፈልጦ ሓቂ እዩ ንኣብነት ኣብ ስደት መሰል ቆልዑ ዝበሃል ኣሎ ከምቲ ናይ ዓድና ባህሊ ድማ ብበትሪ ወይ ኣፈራሪሕኻ ክንቀጽዕ ኣይንኽእልን ኢና እዚ ንብዙሓት ወለዲ የጨንቆም ኣሎ ስልጣኖም ከም ዝተሓደጉ ኮይኖም እውን ይስምዖም ኣሎ ግን ተዛዓበየ ጸገም ኣብ መንጎ ወለድን ደቆምን ዘሎ ናይ ሓሳብ ፍልል እዩ ወለዲ ምስ ደቆም ኮፍ ኢሎም ይዕልሉ ድዮም ወይስ ኣጽንዕ ተምሃር ጥራይ ኢሎም ገዲፎሞም ዝኸዱ
ደቅና ናይ መንነት ፀገም ማለት አይደንቲቲ ክራይሲስ ከይገጠሞም ከሎ ንሕና ኣብ ገዛና ፍቕሪ ምክብባር ባህልን ከነርእዮም ኣለና ብጭካነ ዘይኮነ ብፍቕርን ብምርድዳእን ክንቀርቦም ይግባእ ስለዚ እዚ ነገር እውን ኣተኪርና ክንሓስበሉ ዘለና እዋናዊ ጉዳይ ኮይኑ ይስምዓኒ ክቡራት ተኸታተልቲ ሎሚ ዘለዓልናዮ ነጥብታት ነቲ ዘለና ፀገም ንምፍዋስ ኢልና ኢና ነዚ መደብ ኣቕሪብናዮ መቸም ኩላትና ከምንፈልጦ ስደት ቀሊል ኣይኮነን ግን ከዓ ብሓድነት ብቕንዕናን ብምክብባርን ንነብር እንተኾይና እቲ ዘለናዮ ካብቲ ዘለናዮ ፀገም ክንናገፍን ስደትና ድማ ብድሓን ዝኾነ ህይወት ከነስተማቕሮን ንኽእል ኢና ስለዚ ኣብ መወዳእታ ንምጥቕላል እንታይ ክንገብር ከም ዘለና ሓደ ብሓደ ክነግረኩም እየ ቀዳማይ ናብራና ብዓቕምና ንምራሕ ንሰብ ክንብል ኣብ ዘይተደለየ ገፋሕፋሕን ኣብ ዘይተደለየ ነገራትን ክንኣቱ የብልናን ካልኣይ ካብ ሕሜት ክንርሕቕ ኣለና ሰባት ኣብ ዝሽገሩሉ እዋን ድማ ብቕንዕና ክነተባብዖም ክንክእል ኣለና ሳልሳይ ምስ ስድራ ቤትና ግልፅነት ክህልወና ኣለዎ ምክንያቱ ፌክ ዝኾነ ህይወት ክንነብር ክንክእል የብልናን ማለት እዩ ራብዓይ ንጥዕናናን ንደቅናን ቀዳምነት ክንህብ ኣለና እስኪ ኣብ መወዳእታ ንስኹም ከ እንታይ ይስማዓኩም ኣብ ስደት ካብ ዝጠቐስናዮ ወፃኢ እንታይ እቲ ዝያዳ ዘጨንቐኩም ወይ ዘሸግረኩም ኣብ ኮመንት ክትፅሕፉልና ብኣኽብሮት ንዕድመኩም ርእቶኹም ንዓይ ይኹን ንኻልኦት ተኸታተልቲ ዓብ ትምህርቲ ክኸውን ይኽእል እዩ ነዛ ቪድዮ እንድሕር ፈቲኹማ ድማ ሼር ብምግባር ናብ ኩሉ ክትበፅሕ ተሓብሩና ንሓትት ኣብ ዝቕፅል ቪድዮ ብኻልእ ኣገዳሲ ርእሰ ጉዳይ ክሳብ ንራኸብ ሰላም ንኹላትና